راحي مركوسهم نتفقن غيصهم نحجز كيفرصهم عبيدنا يزلو سرا يوم تفوصهم عبيدنا يزلو عبيدنا يزلو عبيدنا حدش ديون عانا وي هوي تفخر واج قدامو اندرا عزر جيت مالت ما سكروا سكرة حليلهم يقولون ادفقوا إريترا أبي أبي الله وحجزي أبي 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 الله وحجزي أبي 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 لبركوينهم حسابهم الساعات معلقات ستمن وقلايو بزعبت وحوين مليلهم قريو كم صخر رحيقهم قمريهم بلايو الفتواتهم عبيدنا عنديو حيدتهم كنت عرب يوم غن عاسو حيدهم يبهم حج عليهم نسفرسو عبيدنا يوزلو إلا والتواصل عبيدنا يوزلو سرايا تفوزو الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو ودي يتصوركا بريوز السعر كواج واج هوي هويطا يبلالو مري سكتر عقلي قريب يغوى عبيدنا يوزلو إلا والتواصل عبيدنا يوزلو سرايا تفوزو أمريكا صبغ إنجاج كتقبر تدليا وي صمدوم سوير تراح تقبر تدليا سي عدل سالوايو بوتاس قريفهم لالو يوم لازم أبحث صبغ نقر خالو لزغ المنقد لنا برقص تي بزعبا أمريكا ولا كوا حق أنت خونه تاريخ أقل بوينت شلل الكام حلافون أما يكفأن زبل إمنا تعلنانه because already تي polarize قبرنا كم تسأل تي نتوم ترى ترى دسرحو حنت عباين باب زيادة تجاري الناس هنا رسائيات أني هنتايلو زيادة ما قد أسند بها نحن مس أمريكا تبغى مدخن نقبر ندلل لنا أقاموني بلنا نتزد اللي متعد عفات نقبريلو نتزقم أمريكا ومسير ترى نخسرح تبغى صوتات كتوسط غليا دليت ونايم سانتن أمونغو جن لوبي زبحال حيل له لوبي زبحال دما إمارات زخوف له ما عاد جنزب هالله exactly لأن إمارات مجمريا بشمرة قيحو تزاري بولا لومي so we know من عنك عفهم زلا مونغو تلوبي إمارات زخوف له زلو حيلي أبي أحمدون كابتن زرك كابو زخوف له زلو إذن تاي فترة له أب أمريكا تي بايتونا أمريكا تي foreign relations بحال تي بجنزب زوار حيلتاتنا يتمنجستي بزعبة إيرترا صبوغ سئل نخي هلوه مس إيرترا زقبر صبوغ نقر نخي قبر عنكف زلون السمخانو تردينا له فلينا لنا يلو لذي ولا قا أمريكا كابت ستيت ديبارتمنت تريو زلا سناي تبغسو ويون صبوغ تبغسو زلهم تمثلوا دونالد ترامب وبعبيو صبوغ نقر كقبر زلن تعلوه تصبوغ نقر نخي مت عنك أفتح حيلتات جنا مونغو بستفل عليه من قدي عصوبات كم زلوا ويون تقطيرهم نتي صبوغ نقر نخي مت زعنكفو كم زلوا يزنقر سلازي نزوم زبالهم سبات اتناي أمريكا قلق الحماق نقراتو حق خلقن استزربه كم زي زبل زلو كنا إيرترا مرحب بمبال أنصار إيرترا دراما نخسر حسي عدل خفت لهم يخليو زبل قام وسيدقن I'm pretty sure حسيب الله سون بتوين بتي تازرباون تبو غيرنا ترانا تصيرنا كل كاردتاتنا قديفنا بقى أمريكان تزي متيات الناس كموتينا يكونن علامة دحري متيوم سانا خسروا يوم مرحبا أفتقنا كفوتيجن نعتاتهم إدنا نقرنا نتأميرنا قنص بدي كنا زين جربايو زخانتايو leverage كنت كمان لك لما نترايكين كايسل تكانيو تدلهم سبوق ترى لكن مهلاونا زي مهلاونا نباهم زي مركز يكون مكيتنا عن قدر نخلي نازبل approach استغلت لي يمثل باي وجن مالتي قرن أفريقيا قد محجر يو يفلتني قبل لكن أبزن زحلفها مش تعمتات بفلو يد ما أبزن زحلفها كل تعمتات قرن أفريقيا كبيد زخونة مدرخ أبزن حلفلو زولو زي يزقبر زولو زي انترفيو تزي
بريزيدنت إسياس كما راحنا إيرترا دما بعبيو ببزح من قدي تتمتلو عبزلا غزي ሶማል በሎ ኢትዮጵያ በሎ ሱዳን በሎ የመን በሎ ቀይ ባህር بعبي በሎ ኤርትራ ወሳኒ ተራ ኣገዳሲ ተራ ትፃወት ከም ዘላን ልዕሊ ኩሉ ድማ ኣብ ብዙሕ ግድላት ናይቲ ዞባ ተጠማቲት ሃገር ኮይና ዘላ እያ ነዚ ኩሉ ኣብ ግምት እቲኻ ሳሕቲ ትዛረብ መራሒኻ ኣብቲ ከባቢ ናይ ኤርትራ ፕሬዚደንት እዩ ብዙሕ ነገራት ኣብ ዝፍፀመሉ ዘሎ ከባቢ ብዙሕ ትንተና ኣብ ዝወሃበሉ ዘሎ ከባቢ the least information ትብደላ ዝዋሓደ ሓበሬታ ትብደላ ሃገር ኤርትራ እያ ሕጂ እዚ ብኩሉ መንገዲ ክትሪእዎ ትመርያ እቲ ቪድዮ ኣነ ዝፈተኽዎ ክፋላት ክነግር እየ ጎዲሉ ዝረኣኽዎ ወይ እውን ናተይ ክዕረ ዝግብኦ ዝነበረ ዝበልክዎ ነገራት እውን ክገልፅ ክፍትን እየ ስለዚ ኮንስትራክቲቭ ፊድባክን ክፍትን እየ ኣነ ካብዛ ቪድዮ እዚኣ ዝሰማዕክዋ እቲ ቅድሚት ዝነበረ ክፋል ብዓብዩ ኣብ ብዙሕ ግዜ ስለተዘርበ ዝተደግመ ኮይኑ ተሰሚዕኒ ንዓይ ተደጊሙ ዘይሰምዖ ካልእ ሰብ ክህሉ ስለዝግባእ ክህሉ ስለዝኽእል ንዓታቶም ኣገዳሲ ትሕዝቶ ነይሩ ክኸውን ከም ዝኽእል ግምት ኣለኒ ስለዚ እቲ ዘሎ ኣካይዳ ንዓለም ንምግላፅ ኣገዳሲ ኮይኑ ይስማዓኒ but what I liked in today's video was let me go where is it exactly በያ ነይራ ይረኽባ ኣለኹ ሕጂ ኣብዚኣ ክፋል ዝነበረት እያ ኣነ ኣብዚኣ ናይ ሎሚ እታ ሕቶ ኣበይ ኣላ መሲላትኩም እዚኣ ክፋል እዚኣ ጥራይ ነብሳ ዝኻለት ኣገዳሲት እያ ነይራ وحጂ ምናልባሽ እሱኹም ተሓዛና ናይቶም ጉዳይ ብስምዒት ብባህጊ ጥራይ ዘይኮነ ብተጨበጥቲ ፕሮግራማት ክንሰርሓሎም ዘለና ጉዳያት እዮም እዚ ከዓ ሓደ ካብቲ ዓበይቲ ብትውታት ንብሎ ንዘመንና ይኹን ነዚ ከባቢና ትፀሊ ዘሎ እዩ ክቡር ፕሬዚደንት ኣብ ዞባ ቀርኒ ኣፍሪቃ ዝፀንሐ ፖሊሲታት ናይ ኣሜሪካን መሻርክታን ምስ ምልሶት ፕሬዚደንት ትራምፕ ምናልባሽ እቲ ግዜ ሓፂር ክኸውን ይኽእል ናይ ምቕያር ኣንፈት ክህልዎ ትፅቢት ይግበር ዶ ኣብ ቀዳማይ ዘመን ስልጣን ናይ ፕሬዚደንት ትራምፕ ብወገን ኤርትራ ዝተወስደ ተበግሶታት ምንባሩ ኣብ ግምት እቲኻ ዝምድናታት ናብ ንቡር ንምምላስ ኖርማላይዜሽን እንታይ ተኽእሎ ኣሎ وحጂ ምናልባት እዚኣ ሕቶ እዚኣ ሓንቲ ካብተን ካብ ፕሬዚደንት ናይ ኤርትራ ፕሬዚደንት ኢሳያስ ክጠቕሳ ዘለዎ ብዘይ ቃል ዓለም this was my very very important segment ኣብዚ ቻነለይ ትከታተሉ ድማ ኩሉ ግዜ ንዛረበሉ ኣርእስቲ እንተሎ ኣነ ቀፃሊ ዝዛረበ ኣርእስቲ እንተሎ ኤርትራ ምስ ኣሜሪካ ዘለዋ ፖለቲካዊ ኩነታት ወይ እውን ዝምድና ናበይ ገፁ ክኸይድ ንዝብል ሓንቲ ካብተን ኣገደስቲ እነኩርናዕ ናይ ሎሚ ኢንተርቪው እዚኣ ነጥቢ እዚኣ እያ ነይራ ኣነ ነዚኣ ፈትያ ናት ክብሪቶ ካልእ ነናት ክብሪቶ ክህልወኩም ይኽእል እዩ ዋይ ቢኮዝ ኣምባሳደር ኤርትራ ወይ እውን ኤምባሲ ናይ ኤርትራ ብኣሜሪካ ከምኡ እውን እቲ ፓብሊክ ዲፕሎማሲ ዝበሃል ምስ ኣሜሪካ ፅቡቅ ዝኾነ ኢንጌጅመንት ኣብ ዝገብረሉ ዘሎ ፅቡቅ ዝኾነ ዝርርብ ኣብ ዝገብረሉ ዘሎ እንኮላይ ኣሜሪካውን ብንእሽተይ ክፋላ እኳ ክንዛረባ ይንኽእል ኢና ግን ብገለ ክፋላ ፅቡቅ ዝኾነ ስእሊ ኣብ ከተርእየሉ ኣብ ትፍትን ዘላ ኣብ መዓልቲ ናፅነትና ዝሃብዎ መልእኽቲ ተደመሮ ድሕሪኡ ኣብዘን ክልተ ተፈላለየ ግዜ ቻርጅ ኣፌር ናይ ኤርትራ ኣቶ ብርሃነ ገብረ ሂወት ኣብ ኣሜሪካ ማለት እዩ ምስቲ ናይ ኤርትራ ዴስክ ካብቲ ስቴት ዲፓርትመንት መጀመርያ ንበይኑ ድሓር ድማ ምስ ስታፍ ናቱ መፅኦም ናይቲ ኣፍሪካ ቢሮ እውን ሓላፊ ምስ መፅኡ ተራኺቦም ነይሮም ስለዚ there was a good thing ፅቡቅ ዝኾነ ምንቅስቃስ ንርኢ ነርና ኤርትራ ነዚ ኩነታት እዚ ብኸመይ ፕሬዚደንት ኢሳያስ ነዚ ኩነታት እዚ በን የንብበሎ ናቱ ትዕዝብቲ እንታይ እዩ ንዝብል ሓንቲ ካብተን መብርሂ ዝደልየላ ዝነበርኩ ነገር እያ ስለዚ ነዛ ነጥቢ እዚኣ ፅቡቅ ገይሩ ፅቡቅ ዝኾነ መግለፂ ሂቡ ምክንያቱ ኣሜሪካ ይኹኑ ካልኦት ሃገራት እውን እንትኾነ ኣትኹም ኣለኹም ኤፍሬም ይርኢ ኣለኹ ቪድዮ ግን ስለዘይረኣኹ ከምኡውን ቤትያ ላቭ ገለ ዝብል እውን ይርኢ ኣለኹ ቪድዮ ስለዘይብሉ ግን ዲፊካልቲ እቶም ካልኦት ሓለፍቲ ናይቲ ሃገራት እውን ፕሬዚደንት ኢሳያስ ኣብዚ ዝምድና ምስ ኣሜሪካ ክግበር ዝኽእል እንታይ ርእይቶ ኣለዎ
كسمعوا زدليو سبات كم زلوا فلوتيو سلازي انتهينا نرد لنا بزي زي قداي زي بريزنت سياس نتعازر ربع نوح اب كمتشن 16 بس قدامي ممصاني بريزنت دونالد ترامب استفتنه استحقنه ወይ استوزد سقمتي ጽቡቅ ዝኾነ ተስፋ እኳ ነይርዎ እንተተባህለ ግን ኣብዛ ዓበየ ፍረስ ኣይበፅሐን ክንብል ንኽእል ሕጂ ምስቲ ናቱ ሽዑ ዝነበረ ኩነታት ርኢና ሕጂ ኸ እንታይ ኢና ክንገብር ብፍላይ እዛ ኢንተርቪው ክጅምር ከላ ኣብ ቅድሚት ናይ ኣሜሪካ ዩኒፖላር ወርልድ ስለ ዝዛረብ ዝነበረ which is part of history ኣካል ናይ ታሪክ እዩ ምናልባት ኮንዶኾን እቲ ናይ ኣሜሪካ ኣብ ታሪክ ኣሜሪካ ብልዕሊ ኤርትራ ዝገበረቶ ወላ ሓንቲ ክድገም ዘይክእል ኣብቲ ኢንተርቪው ፅቡቅ ጌር ገሊፅዎ ዘሎ ኮንዶኾን ንሱ ብፍላይ 80 ዓመት ቀቲላትና ክብል ከሎ ኣሜሪካን ናታ ኣካይዳ ንኤርትራ 80 ዓመት ቀቲልዋ ክብል ከሎ ንፕሬዚደንት ኢሳያስ ኣብታ ቦታት እያ ኣውሪቱን ክትሪእዎ ከሎም ክንደይ ክፋል ናይ ዕድሚ እዩ ኣብዚ ስትራግል እዚ ጠፊኡ ኣሎ ማለት እዩ ሶ ፐርሰናሊ ንዑ እዚ ነገራት እዚ ኢዝ ናይ ሂወቱ ጆርኒ እዩ ኣዲኹም ንዝበፅሕ ህዝቢ ኤርትራ ከምኡ ክኸውን ከሎ ንሱ ግን ብኣካል እቲ ቃልስቲ ን50 ዓመት ብውሕዱ 50 ዓመት ሂወቱ ሕሊፍሉ ዘሎ ኩነታት ስለ ዝኾነ እዚ ነገራት እዚ ንዑ ፐርሰናል እዩ በቲ ዘሎ ተፃብኦ እውን ፐርሰናል እውን የሸግርዎ ነቲ ሃገር ጥራይ ዘይኮነስ ንዑ ከም ሰብ እውን ብዙሕ ብድሆታት ኣብ ሂወቱ ዝገጠሞ ነገር ምዃኑ ኣብ ግምት ኢኻ ነዚ ኩሉ ዝገብረካ ዝነበረ ገዲፍካ ኢንጌጅ ንክትገብር ሓደ ብዙሕ ነገር ክትገብር እናኽኣልካ ከለኻ ብኩሉ ሓፂሩ ዝኾነ ነገር ክትገብር ከም ዘይትኽእል ሂወትካ ኩሉ ሕሱም ክኸውን ከም ዝኽእል ኩሉ ጉዕዞታትካ ሽግር ክኸውን ከም ዝኽእል ኢማጅን ንዓኹም ሓደ ሰብ ሰብ ሂወትኩም ሲ ኩሉ ሂወትካ ከርተት ከም ዝኸውን ዝገበረካሲ ኣብ ልዕሊኡ ዘለካ ስምዒ እንታይ ክኸውን ይኽእል that's the ናቱ ናይ ፕሬዚደንት ኢሳያስ ጆርኒ ፐርሰናሊ ኣሜሪካ ዝገበረቶ ኣብ ናቱ ጉዕዞ ሂወት ጌርካ ምስ ኣካል ናይ ኤርትራ ጌርካ ወሲድካ ከም ሰብ እውን ሰብካ ስለ ዝኾነ እዚ ቶፒክ እዚ ንዑ ፐርሰናል እውን ዝትግፋር እስቲ ነዚ ኣብ ግምት እትየ ኢንጌጅ ንምግባር ክሳዕ ክንደይ ድልውነት ይህሉ ኸውን ወይ እውን ክሳዕ ክንደይ ኩነታት ይህሉ ኸውን ኢለ ይፅበ ነይረ ስለዚ ነዚኣ መሊስዋ ወላ እኳ ንበይንና ሓለፋ ክግበረልና ንደሊ እንተዘየለና ሓፈሻዊ ፖሊሲ ናይ ኣሜሪካ ክቕየር ንደሊ እንተለና ኢሉ ኣብ ድሕሪት ግን ንኩሉ ዓይነት ፅምዶታት ምስ ኣሜሪካ ብፍላይ ድማ ኣብ 2026 ብዝለዓለ ሓይሊ ክንሰርሓሉ ኢና ኢሉ ኣሎ that's good news for me ካልኦት ከመይ ሪኢኹሞ ንኣኻትኩም ካባኻትኩም ክሰምዕ ይደሊ እቲ ካልእ ሰብ ነናቱ ርእቶ እንዲ ክህልዎ ዝኽእል ንዓይ እዚኣ ነጥቢ እዚኣ ኣገዳሲት ኮይና ረኺበ እያ ቢካዝ ኣሜሪካ ንታሪክ ናትና ተበላሹ ዘላ ሃገር ስለ ዝኾነት ምስኣ እንገብሮ ኢንጌጅመንት ኣገዳሲ እዩ ስለዚ ኤርትራ ድማ እንታይ ኢሉ ሓንቲ ቃል ሰሚዕኩም እንተ ኮይንኩም forgive and forget ኣነ እኳ ከምኡ ኣይብልኒ ግን ናቱ ዘረባ ኣብታ ኢንተርቪው which is ኣገዳሲ እዚ forgive and forget ምርሳዕን ይቕረብ ምባልን ንቅድሚት ምጥማትን ብምባል ገሊፅዎ ኣነ forgive ይቕረበል ግን don't forget የዝብል ወላ ንሱ እውን ፖለቲካሊ ቅንዕቲ ስለ ዘይኮነት እምበር እዚኣ ስለ ዘይፈለጠ ኣይኮነን ይቕረታ ክትብል ትኽእል ኢኻ ሕድገት ክትገብር ትኽእል ኢኻ ክትርስዕ ግን የብልካን እዩ ዝበሃል ኣብ ግዜ ሰብ ኣብ ከም ሰብ መጠን ግን ኣብ ፖለቲካ ድማ ሞር ዲፕሎማቲክ ክትከውን ትኮንካ ንኩሉ ዝሓለፈ ረሲዕና ይቕረ ኢልና ሓድሽ መንገዲ ክንጅምር ድልውነት ኣለና እዩ ዝብል ዘሎ so that was a very important ንዓና ማለት እዩ እቲ ካልኣይ ነጥቢ ንዓይ ዝያዳ ጎሊዑ ዝሰራየኒ ድማ ወይ እውን ኣገዳሲ ወይ እውን ንፁር ክኸውን ዘልዮ ዝነበርኩ ኣብዪ ኣሕመድ 10 ግዜ ትዕቢት ዝመልኦ ሓረካት ዝመልኦ ንዕቀት ዝመልኦ ዘረባ ኣብ ዙርያና ክድርቢ ናብ ኤርትራ ገፁ ክድርቢሲ ኣሰልቺና እንዲ ነይሩ ወል ዘለኻያ ረኺብካ ኣለኻ ባሃሜኻ ኢልካ ኣለኻ ሎሚ ናቱ ካድረታትን ንሳቶምን ጨርቆም ክድርቢ እዮም ምክንያቱ ቁፅሪ ሓደ we know your game ውሽጣዊ ፀገምካ ኣቃፂሉካ ልብኻ ጠፊእካ ሽግርካ ናባና ከተሰጋግር ኢኻ ትደሊ ዘለኻ ኢልዎ ኣሎ ስለዚ ጓንቲ ኩሉ ኣውፅይዎ ኣሎ ሎሚ ስለዚ ኩሉ ነገር ቀሊዕካ ፊት ንፊት እያ ኮይና ዘላ ሕጂ ኣብዪ ኣሕመድ ገይም ይፃወት ነይሩ ሰላም ኢና ንደሊ ኩናት ኢና ንደሊ ሓይሊ ኣለና ግን ሰላም ኢና ንደሊ ባሕሪ ኢና ንደሊ ጅንዕፍሪት ኢና ንደሊ እናበለ ንነዊሕ እንዲ ክላገፅ ፈቲኑ ሎሚ
ትክክለኛ መልሲ ካብ ኤርትራ መፅኣቶ ኣላ በሃሚኻ ቆልዓይኻ ዝገበርካ እንተገርካ ድሮን በል ጅንዕፍሪት በል we know everything and we are ready for you ይልዎ ዘሎ ኩሉ ትብሎ ዘለኻ ሓረካትካ ስግንጢርካ ኣካሊካ ኩልና ንፈልጦ ብኡ ንርዕት ሰባት ግን ኣይኮናን ካባኻ ንላዕሊ ንፈልጦ ኢና ዝገይም እዚ ኢልዎ ኣሎ ስለዚ ንዓዊት ኣብይ ኣሕመድ ስነ ኣምራዊ ኩናት ገይሩ እንድን ህዝቢ ኤርትራ ክድህልፍቲ ነይሩ ኣትሊስት ብወገን ኤርትራ ነቲ ናቱ ዕዳን ኢንተርቴይን ክገብር ዝኽእል ወይ እውን ንዕኡ ነቲ ፅላለ ናቱ ንዓ በጃ ካባ ንዓ በስመ ኣን በልባ ንዓ ገለገለ ክብለካ ዝኽእል ሰብ የለን ኢልዎ ዘሎ እዚኣ ሕጂ ፅቡቕት እያ ንዓይ ምክንያቱ sometimes you have to show strengths ማለት ትስቕታ ናትና እቲ ልቢ ምዕባይ ኣመና ኣሻዲድንዎም ስለ ዘሎ ስቕታ ፍርሂ ኮይኑ ስለ ዝስምዖ ዘሎ እሱን ካድረታቱን ብዝደለኻዮ ምፃ ሬዲና ዘለና ካባኻ ክንዲ ዝኾነ ዓይነት ፍርሂ ከም ዘይብልና ኢልዎ ኣሎ እዚኣ ፅቡቕት እያ ንዓይ ንከም ኣብን ኣዳኸርቲ ዝኾኑ ባህማት ዝኾኑ ካድረታት ናቱ ትክክለኛ መልሲ የድልዮም እዩ ትክክለኛ መልሲ ንኩናት ትደልለና ኩናት ዕላማና ይበሎን ፍጹም ናይ ኩናት መንፈስ የብልና ንሕና እንታይ ትገብር ኣለኻ እንታይ ትሰርሕ ኣለኻ እንታይ ትሽቅጥ ኣለኻ እንታይ ትሕሱ ኣለኻ ሓሳዊ ኢልዎ ቀዳማይ ኣእምሮ ዘለዎ ሓሳዊ ከማን ኣይኮንካን ኢልዎ ወላ ሓንቲ ዘየለ ቦቅ ኣቢሉ ካብቲ ንሱ ዝፅሕፈት ቶም ንዑ ዘንብቡ ዘለዎ እዮም ዝሕዝኑን ኢሉ ካልእ ድማ ሓንቲ ኣነፍሲ ቻነል ቀፃሊ ዝብላ ፅቡቅ ገይሩ ካ ዝደገማ ማለት እዩ ኣሜሪካ ትድግፈና ኣለና ኣብ ደገ ባሕሪ ፈረንሳ ትድግፈና ኣላ ሓሶት ኢና ንብል ነርና ኤርትራ ካብ ወገና ኣይትሓሱ ኣሜሪካ ትብሎ ዘላ ንሰምዖ ኣለና ፈረንሳ ትብሎ ዘላ ንሰምዖ ኣለና ራሽያ ትብሎ ዘላ ንሰምዖ ኣለና nobody is helping you you just delusional ኢልዎ ትሕሱን ትውትትን ኢኻ ዘለኻ እምበር ይሕግዘካ እየ ዝበለካ ሓይሊ የለን ኢልዎ ኣሎ so this is very interesting ንዓይ ኣገራሚት ኮይና ረኺበ እያ እዚኣ because ከምዚ ዓይነት ትራንስፓረንሲ ዝኾነ ግልፂ ዝኾነ ዘረባ ሓደ ሰብ ክነግሮ ነይርዎ and he got it today ረኺብዋ ኣሎ ታደልያ ዝነበረ ነቲ ሓንቲ ተሪፋትን ዘላ ነጥቢ ፅንሒ ለክብ እየ ንኣማንኤል ዕድል ክቦም ዌልካም ኣማንኤል አሚት አለ ስለነነ yeah I got it መጀመሪያ thank you Drab I love your program you are the most professional በጣም ጽቡቅ መደባታ ዳታ ድሪቭን ኩሉ ጊዜ በጣም ጽቡቅ ኩሉኻ ኣውንታዊ ተጽዕኖ ኣጆኻ እዛ ኢንተርቪው ካብ ናይ ቅድሚ ሕጂ ፍሊድ በለት ኮይና ተሰሚዓትኒ ቅድም ኣብቲ መልስ ማር precise straight to the point ነይራ ሓንቲ ቁሶኒ ኢልና ታ ቅድሚ ሕጂ ቁሶኒ ኢልና ነው ሰለስተ ጊዜ ሕጂውን ቁሶኒ ያታ ነገር ኣብ ዝገብሮ ነገር የለን ኢዱ ተታሒዙ ሜር ናይ ኣዲስ ኣበባ እዩ ዝብሎ ዘሎኻ ስኻው ቅድሚ ሕጂ ሜንሽን ጌርካ ነርካ ካብቲ ናይ ውሽጢ ክራይሲስ ካድም ኢሉ ዝገብሮ ዘሎ ይምበር ኤርትራ ክወርር ዓቕሚ የብሉን ሱጥራይ ዘይኮነ ከዓኒ ተናብቲ ዞባ ዘሎ ሃገራቱን ከም ደይፍቅዳሉ ከዓኒ 100% ርግፀኛታት ኮይና ኣለና ማለት እዩ በዓል ኢጅፕት ምክንያቱ ካብኡ ዝመፆ ዝኽእል ግብረ መልሲ ብጣዕሚ ሓያል እዩ ሶራ ኤርትራውያን ጥራይ ዘይኮናስ ሚድል ኢስተርን ካንትሪስ በዓል ኩዌት ኣይትበል በዓል የመን ኣይትበል ኩላተን ኣበርኪተናሉ እየን ኢትዮጵያ ከዓ ንዓሰብ ክትቋፃፀሮ ኢደን ኣጣሚረን ኣይርአያን እየን ስለዚ ኩላትና ኤርትራውያን ኣሕዋተይ ነቕሰን በቃ ብጣዕሚ ፅቡቅ መልሲ ሂቦ ፈረንሳይ ትሕግዘና ኣላ ዶ እንግሊዝ ምሳና እዮም ኤሮጳ ምሳና እዮም ገለገለ ኩሉ እዚ ድራማታት ምዃኑ ገጢምና ኣለና ሓይሊ የብሉን ሓይሊ ከም ዘለዎ ክርኢ ኢሉ ይዛረብ ዘሎ እቲ ናይ ፕሮፓጋንዳታት ዝበላካ ሓቂ ኣብ ትዊተር ኣለና ሓንሳብ ድራር ትሬኻ ሽሕን ሚእትን ድራማታት ዘድልን ዘይድልን ኣብ ትዊተር መዓት ካምፔይን ዝግበር ስኻ ኩሉ ሓሳዊ ከንቲ ቅድሚ ሕጂ ኢልካና ነርካ ካብ ሕጂ እኒሆማን መልሲ እንተዘይሃብና የመሓይሽ ንሕና ተዘይኮይኑ ኣይ ቲንክ መፃይና ብሩህ እዩ ሆፕፉሊ ሕጂ እዛ ካልኣይቲ ኢንተርቪው ብዙሕ ተስፋታት ኣለኒ ሆፕፉሊ we need to open the market residential construction ክጅመር ኣለዉ ናይ ሳልሳይ ዓለም ኮንስትራክሽን ይትቐንዲ ህርትቢት ናይቲ ኢኮኖሚ ስኻ ኩሉ ግዜ ትብሎ እዩ ኣብ ደገ ዘሎ ኤርትራውያን ካብ ዓዶም ንክመፁ ኢንቨስት ክገብሩ ሆፕፉሊ ከምኡታት ክሰምዕ ተስፋ ገብር ዘረባን ወይሐ ቴንክ ዩ ዝሃብካ ንዕድል no ፅቡቅ ዝኾነ ዘረባ ኢኻ ተዛሪብካ ጀነራሊ ኣነ ከም ሪቶ ዝበፅሐ ሰብ እውን ኣብዚ ዝዛ ሪቶ ናቱ ብዛዕባ ዶሜስቲክ ኢሹስ ውሽጣዊ ጉዳያት ክዝረብ ዝያዳ ደልይዎ ነይሩ ግን ኣብዚኣ ሓንቲ ነገር ክትበርሃልና ዘለዋ እዚአን ክልተ ነጥብታት ብሓደ ይከዳን እየን let's be clear domestic topic በይኑ ክኸውን ዘለዎ I don't want ኣብቲ ናይ ዶሜስቲክ ቶፒክ ክኸውን ከሎ ኢንተርናሽናል ኣፌርስ ክዝረበሉ ስለዚ ክልተ ነገራት ብሓደ ክኸይድ ኣይክእልን እዩ
እታ ናይ ዶሜስቲክ ኢሹ ዶሜስቲክ ጥራይ ክትከውን ክትክእል ኣለዋ I know ዝበዝሐ ሰብ ኣብ ትፅቢት ከም ዘሎ so do I ኣነ ድማ ብትኽክል ኣብታ ናይ ውሽጣዊ ጉዳይ ትፅቢት ኣለኒ እዚ ክብል ከለኹ ግን ሎሚ ድይልዎ ወላ ድሕሪ 2 መዓልቲ ኢልዎ ፍልልይ ዘለዎ ይመስለንን it has to be said ክበሃል ክኽእል ኣለዎ ተስፋ ንገብር ገለ ነገር ኣብቲ ውሽጣዊ ጉዳያት ንኽዝረብ እዚ ናይ ሎሚ ተዘሪቡ ዘሎ ናይ international and regional topics እዩ ቀለልቲ ይኮኑን ወይ እውን ኣገደስቲ ኣርእስታት እዮም ንፃረ ዘድልዮም ኣርእስታት እዮም ንኩሉ ብዙሕ ናይ ባላንሲንግ ኣክት እውን ርኢና ክንብል ንኽእል ባላንሲንግ ኣክት ማለት ንዝተፈላለዩ ሓይልታት ኣተሓሒዝካ ክትከይድ ክትክእል ኣለካ ክበከ you want to say something Amanel yeah ካልኣይ ተኻንል መሲልካ ትሰምዓኒ ኣለኻ yes go ahead ድራር can you hear me yes ካልኣይ ተኻ እንታይ ፅበ መሲልካ ሕጂ ኣብ ከምዚ ብቐዳማይ እንታይ ትብል ነርካ ሲ ኣብ ስዊስ ከም ኣሜሪካ ሲ እቶም ኤርትራውያን ተምሃሩ ገለመለ ምእካብ ገለመለ ገለ ኢልካ ተዛሪብካ ነርካ ሞ I think እዚኣ ኸ ብጣዕሚ ኣድላይት ኮይኑ ይስማዓኒ ኣብ ናይ መንግስቱ ግዜ ስንታይ ነይሩ መሲልካ ኣብ ኣዲስ ኣበባ ሲ ኣቤታዊ የሃገርና ጥሪ ሃገራዊ ፃዊዐት ዕድመ ተባሂሉ ሲ ንኩሎም ካብ ደገ ዝመፁ ዋላ ፕሮፌሰራት ዶክተራት ሰርጀን ሲኮለት እንታይ ገይሩ ነይሩ ስፔሻል ፓስፖርት ተዋሂቦም ኣብ ኢትዮጵያ ካብ ኩሉ ነፃ ኮይኖም ይሰርሑ ነይሮም ኣብ ዩኒቨርሲቲ ከለዉ ስምሁሩና ነይሮም በዓል ዶክተር ኣጡ ዝበሃሉ ሕጂ ኣብ ኤርትራ ሲ ከምኡ ዓይነት ምሻለካ ነዚ ኩሉ ኣብ ደገ ዘሎ ዳያስፖራ ዘሎ ምሁር ሲ ኩሉ ኣትዩስ ሃገሩ ክሃንፅ ተረዲእካ ሎ ከምኡ ዓይነት ፃውዒት ከዓ ክግበር ኣብ ኤርትራ ደስ ይብለኒ ማለት እዩ this is just a wish you know so ማለት እንተሪኻያ ሲ ስደት ሲ ንፅቡና ይኮይኑ ነው ንኤርትራውያን በዓል መለስ ስታይ ክብሎ ከሎ ሲ መፂብ ደገ ኤርትራውስ ኩሉ ኡጋንዳ ቦሎ ዋላ በዓል ኣብ ኩሉ ብሓፂሩ ብቢዝነስን ብትምህርትን ኤርትራውስ ተወንጭፍ እዩ ሕጂ ሲ كما أنت تقبل سي إيرتراس ضغط نيرا ما زبوزح عندي ثنا إيكونومي وشيس ولا توريزم حجي فيكيشن كاب كال حد نغيس أب إيرترا برايفيتايزيشن جير كاتي توريزم جلسي صبوز هول آيلاند تات در لندن نحتات ولا ني إنفستر سيب كاسي إيرترا نعدم كيدوم فيزيت كجبر جلهم تادس بلنا مالتي صور زاد زربان وحي no I think it ብዛዕባ እቲ ናይ ቁጠባ ነገር ብዙሕ ነገር ንደልዮ ነገር ኣሎ እንዲ that's for sure ጥራይ እንታይ እዩ ሓደ እቲ ሞመንትም ክሰርቕ ዝፍትን ሓይሊ እንዲ ዘሎ ኣብዚ ከባቢና እሱ ድማ ዝኾነ ይኹን ኣወንታዊ ኣብ ኤርትራ ኣብ ዘጋጥመሉ ሽግር ዝፈጥር ሓይሊ ኣለና እዚ ሓይሊ እዚ ግን ሓድሽ ሓይሊ ስለ ዘይኮነ ባህርያት ናቱ ፈሊጥካ ክትቅፅሎ ኣለካ you cannot just ጠጠው ኢልካ ክፅበዮ ትኽእል ኣይኮነን ስለዚ whatever it is ክንቅፅል ክንክእል ኣለና ንሳቶም በታ ዘላቶም ንዓና ድራማ እናፈጠሩ ክሰርሑ እዮም ዝፍትኑ ዘለዉ ንዓና ኣብ ጅሆ ሒዞም ክኸድዮም ዝፍትኑ ዘለዉ ስለ ዘይሰልጦም ዳ እምበረ እቲ ናቶም ሓሳብ እኮ ከምኡ እዩ ብሓፈሻ ግን ብዘይካል ዓለም እቲ ናይ ቁጠባ ናይ ውሽጣዊ ጉዳያት ማለት ኣነ ጅቲ ኢንቨስትመንትን ገለመለን ኣገዳሲ እንድዩ ካብኡ ንላዕሊ ግን ኣገዳሲ ኮይኑ ዝረአየኒ ንዓይ ሕቶ ናይቶም ጉዳይ ናይ ሃገራዊ ኣገልግሎት ዘሎ ድዩ ገለ ነገር ነቲ ኣብ ውሽጢ ዓዲ ዘሎ ኢንቮልቭ ክገብሮ ዝኽእለ ከምቲ እያ ዝበልካያ እቲ ህንፃ ዝብል ንኣብነት ለንቀነ ሓንቲ ካብ ዓዲ ዝወፀት ነይራ እንድያ ከሪአኩም ኣብዚ እውን ኣምፅያ ነይራነ ኣሎ እቲ ገለገለ ፅቡቕ ነገራት ንወፅእ ኣሎ እንዲ ካብ ዓዲ እዚ ንኣብነት እዚ ንህንፃ ዘመልክት ፋብሪካ ናይ ኖራድዩ ናይ ሲሚንቶ ኣብ ፅቡቕ ደረጃ በፂሑ ከም ዘሎ ዝገልፅ ወፂኡ ነይሩ ገለገለ ነገራት ንርኢ ኣለና ኢና እቲ ንህንፃ ንኣብነት ኣነ ናተይ ገምጋም ዘሎ ገለ ካብቲ ኣናውንስመንት ንኸይገብሩ ዓፅይዎም ዘሎ ቅድሚ ህንፃ ክንገብር ኢና ምባልካ ቀረቡን ከተዳሉ ስለ ዘለካ maybe they are waiting for some things ኣነ ግን እንታይ ዝብል እምነት እዩ ዘለኒ
ዝኾነ ነገር እውን ትፅበ እንተለኻ ይፅበለኹ ኢልካ እንተነጊርካ ነቲ ህዝቢ ሎሚ ምፃኢልካዮ እኮ ሎሚ ክመፅእ ዝኽእል ዓቕሚ ዘለዎ ኢንቨስተር እውን እኮ የለን ስለዚ እቶም ኣትኹም ዘለኹም ኣሕዋት ቪድዮ ግበሩ እንተዘየለ ኣብ ላዕሊ ክሰቕለኩም ኣይኮንኮን ኢለ እኮ ቪድዮ ዘይብሉ ኣብዚ ከነምፅእ ከም ቪድዮ ናትኩም ከፊትኩም ተመፂኹም ከሰቕለኩም I think መሊስካለይ ሕቶይ at the same time I understand እዚ ናይ በዓል ስዊፍት ናይ ኢኮኖሚ ኣብ ኣስመራ ከይደ ከለኹስ ኣማኑኤል ዝበሃል ኢንጂነር የዕሊልንስ ኣማኑኤልስ ቬሪ ከቢድ እዩ ብዝኾነ ነገር ዋላ ድሮን no I mean ዶዘር ዋላ ከውተወቱ ዋላ ስፔር ፓርትስ ናይ ዶሮን ከማ ናይ ዶዘር ከማንሲ it's so tough ብለካ በቲ ሓደ ወገንሲ ፅቡቅ ኣለካ so thank you ሕጂቲ ናይቲ ካልእ ሰብ ህዝቢ ባህግታት ይርዳእኒ እዩ they are getting a little bit ንኣብነት ፕሬዚደንት ኢሳያስ ኣነ ዝገረመኒ ኣብዚ ናይ ሎሚ ኢንተርቪው ማለት እዩ ሓደ ካብቲ ምናልባት ኣብ ናቱ ሂወት እንተ ነርካ ጥራይ ክርዳእካ ዝኽእል ኮይኑ ይስምዓኒ ነቶም ካልኦት ሰባት ብቐሊሉ ክርዳእና ኣይከኣለን ንዓይ ኣይክርዳእኒ ዘይክእል ማለት እዩ ኣብዚኣ ኣብ ብዙሕ ክዛረብ ከሎ እንታይ ዝብል ትዕግስቲ ጌርና ክንበፅሕ ኢና እዩ ዝብል ፈቢዲስ ፍልይ ዝበለት ቃል እያ ንዓይ ትዕግስቲ ትበሃል ዕጉስ to some extent ግን ነገራት ድማ ቀልጢፎም ክኾኑ ዝደሊ ሰብ እያ ኣነ ሕጂ ከምኡ ብዙሕ ግዜ ኣብ ነገራት ቁርብ ተለይ ሽግር ዝፈጥረለይ ነገራት ተሎሲ እዩ ክሳብ 26 ካብ 26 ክሳብ 28 ዘሎ ግዜ ንዶናልድ ትራምፕ ግዜ ክንበይና ሕጂ ተሃዊኽና ንኸዶ ይኮናን ክብል ከሎ ሓደ ካብቲ ብዙሓት ኣብዚ ናይ ዝባ ግንባር ኣብዚ ደንቢ ሃገራውነት ነዊሕ ዝገበሩ ሰባት ካባይ ዝያዳ ዝፈልጥዋ ወይ እውን ካባይ ንላዕሊ ዝኽእልዋ ነገር ትዕግስቲ እያ I am not very patient ይፈልጥ ያነ ናተይ ፀገም ይፈልጥ ትዕግስቲ ፀገም ኣለና ሓደ ዓመት ተፀበ ትብለንን ሓደ ፕሮጀክት is ከቢድ ንዓይ በብዛሕቲ ግዜ ኣብ ምፅባይ ቁርብ ፀገም ኣለኒ ስለዚ that's why ሓደ ግዜ you have to take a back seat ይብሉ ድሕሪት ምልስ ኢልካ ኣብቲ ዳሕረዋይ ክፋል ናይ መኪና ኮፍ ክትብል ክትክእል ኣለካ ምክንያቱ ምፅባይ ንዓይ ፈቲንካ ከባድ ኣርእስቲ እያ ሕጂ ብናይ በዓል ፕሬዚደንት ኢሳያስ ዘረባ ናይቲ ነዊሕ ዝኸትካዮ ቃልሲ ናይቲ ኩሉ ዕንቅፋት ዝሓልፈካ ካብኡ ዝመፅእ ተመክሮ ክኸውን ከም ዝኽእል እየ ዝግምት ኣነ I personally don't have this patience ቁርብ ሽግር ኣለኒ ዋላ ብናተይ ቻነል ትሪእዎ ኢኹም I really ነገራት ቀልጢፎም ክኾኑ ውፅኢት ናቶም ቀልጢፉ ክመፃ ይፅበን እየ ተበግሶታት ግን ቀልጢፉ ክውሰድ ኣሎ ባህላ እየ ኣብ ከምኡታት ናተይ ርእቶ ቁርብ ናይዚ ቻነል ዝትመላለሱ ሰባት ትፈልጥዎ ኢኹም ዝያዳ ግን ከም ፕሬዚደንት ኢሳያስ ግን let's take our time ቀስ ኢልና ንርአዮ ዝብል ርእቶ ርየ እዚኣ ቁርብ ትለይ ተፈልየት ነገር እያ ግን probably from his experience ከምኡ ዓይነት መደምደምታ በፂሒሎ ኤልያስ መፂኻ ኣለኻ ዌልካም ሕጂ ጆይን ግበር ሚት ኣለኻ سلام اوكي سلام احوات كلكم نمجمريا جوجو بزح غزي كمزا امصالنا ولا تخلي ديسكاس كنقبر بريزيدنت إسياس كم كل غزي بتعمي صبوي غليصوا قال ابتمو داتا كينوح جورجو نقدمي خا زي قراريصم سدوا دلو 4 بليون عدالوا قال بالما اب ارتراها عدا يبلنا نبل ምናልባሽ ናይ ቀደም ክትከውን ትኽእል ታያ ካልእ ግን እቲ ናይ ኢንቨስትመንት ዝበልኩሞ ኣብ ከምዚ ናይ ኮሚኒቲ ንሰርሓሉ ብዙሓት ኣትዮም ሕራይ ተባሂሎም ዓዲ ኣትዮም ኣብቲ ተወፋይነት ኣብቲ ሒዞሞ ድመፁ ግን ኣድማዓይ ነበረን ኣብ ኩሉ ካልእ ከዓ ከመይ ኣነ ናይ ኢኮኖሚክ ተምሃራይ ኮንኩን ግን ብካምፓኒ ክኸውን ከሎ ዝያዳ ኣድማዒ ኣለዎ እንተዘይኮነ ብግሊ ዝግበር ብዙሕ ኮራፕሽን ተራእዩ ቅድሚ ሕጂ ኣነ ሓንቲ ሆቴል ክሰርሕ ሓው ዝሰርሑ መንዮም በቃ ፅቡቅ ኣይኮነን ሆቴልካ እኹል ኣይኮነን ናይ ውልቂ እዩ ስለዚ ዓበይቲ ናይ ፊሽ ድዩ ናይ ካልእ ፋብሪካታት ድዩ ናይ ሶልት ናይ ጨው ድዩ ካልእ ብብዝሒ ብ100 ሰባት ዝሕዝዎ እንድሕር ኮይኑ 1000 2000 3000 ሰባት
ኤርትራውያን ከተምሁሮም ክትቀይረሉ ትኽእል መሓሸ ይብል እዚ ውልቃዊ ግን ንኣብነት ኣብቲ ወራር ዘጋጠመ እንድሕር ኢኻ መብዛሕትኦም ዓፂዮሞ ነቲ ወገን ከረን ዝነበረ ኣነ እውን ብኡኹ ስለ ዝኾንኩ እቶም ዓበይቲ ሃብታማት ዝነበሩ ዓፂዮም እቲ ሰብ ኣብ ኩናት ንሳቶም ከዓ ነቲ እኽልን ነቲ ተንዲኖን ዓፂዮሞ ነይሮም ሕጂ ኣብ ኤርትራ ብፍላይ እቲ ናይ ቢዝነስ ብዙሕ ኣዌርነስ የብልናን ዘሎ ከመይ ጌርካ ትህብትም ዝዓይነቱ እዩ ዘለኹም ባህላዊ ስለዚ ኣብዚ ብዙሕ ጎስጓስ ከድልየና እዩ ካልእ 2010 ኣብዚ ኤውሮጳ ከምዚ እንድሕር ኪብካ ኮንካ ብብዝሒ ቻይናውያን ኢዶም ዝህብሉ ዝነበሩ ኣብዚ ኤውሮጳ ሰሪሖም ግን ግምጥል ኢሎም ሎሚ ቻይና መላገፂ ገይሮማ ነይሮም ኣብ ዓዲ እንግሊዝ ኮፕ ገብሩለው ዝገለመለ ኢሎም ሎም ብዛዕባ ቻይና ትዛረብ የለን ብምሎም ካብ ዝኸይዶም ነቲ ዓዲ ሃኒፆማ ግን ኣዝዩ ናይቶም ቻይናውያን ከምዚ ኣብዚ ዝግበር ዝነበረ ሕጂ ዝፀርፉ ብታሕቲ ዘለዉ እንተሪኢኻዮም ኣብ ከምኡ ተዋፈሩን ኣዝዮም ሓደገኛታት እዚኣቶም እቲ ብቐዳማይ ኣዝየ ዘድነቕኩኻ ከዓ ኣይመላእካያን እምበር ጆጆ ኣብ ብዙሕ ሰብ ዘይበፅሐት እቲ ሲኣይኤ ዝመወሎም ከምዞም ዕሱባት ኣብዚ ዝፃረፉ ዝፀንሑ እዚ ኩሉ በዓሌት ብሃይማኖት ኣኽረቲ ክርስቲያን ኣኽረቲ ሙስሊም ተባሂሉ ንቐንዲ ኤርትራውነት ፋሕ ከብሉ ፕሬዚደንት ኢሳያስ ገዲፍዎም እንተዝኾኑ ደኺሙ እንተዝኸውን እንታይ ምኾንና እዚኦም ኣትዮም እንተዝኾኑ ዘማዘብ ኣብ ትሒ ዝፀራረፉ ዘሎ ልዕሊ 7 ዝኾኑ እዮም 60 ዝኾኑ በባዕሊቶም በብሩቦም እዚኦም መለስ ምሂርዎም እዚኦም ካብ ሲኣይኤ ዝኸፍሎም እያ እዚ ብጣዕሚ ዘፍርሕ እዩ ግዳያት ኢና ኮይና ስለዚ ገና እውን ፕሬዚደንት ኢሳያስ እንታይ እዩ ፖዚቲቭ ናቱ ኢሎሞ ንሓደ ኢትዮጵያዊ ይዛረብ ነይሩ ብቐዳማይ ፕሬዚደንት ኢሳያስ ወፊሩ ሃገር ኣምፂኡ 20 ዓመት ነዚ ኩሉ ዘይከኣል ዝኾነ ኣፍሪቃዊ መርሒ ዘይፃወሮ ተፃዊሩ እዚ ናይ ዲሞክራሲ መሰላት ናይ ገለግን ደቁ እንተዘይገይሮሞ ደቂ ክገብርዎ እዮም ንሕና ግን ብደይ ሃገር ተሪፍና ኢሉ ሓደ ኢትዮጵያዊ ትግራዋይ ስለዚ ፕሬዚደንት ኢሳያስ ወላ ሎሚ ከም ኩሎም ብፆቱ እንተሓሊፉ እቲ ዝገበሮ ሃገር ኣምፂኡ እቶም ኣብዚ ዘሎ ወለዶ ግን ዓብ ሓላፍነት እዩ ዝኾነ ይኹን ከዓ ዕዳ ከቢድ ኣለና ንብል ናይ ጆርጂያ ክትውስኸላ ትኽእል ተንኪዩ ከዓ ከም ኩሉ ትገብሮ ዘለኻ ብዙሕ ግዜ እንተዝረኸበካስ ብዙሕ በቲ ናትካታ ደብ ቀዳማይ ድምፃእካይ ናይ ሲኣይኤ ግን ብዙሕ ሰብ ስለ ዘይፈለጣ ኩሎም በዓል ጓልቂሩ ምሳይ ዘለዋ 75,000 2 ሚልዮን ዝኽፈሉ ነዛ ንእሽቶ ሃገር ንምብፅባጥ ክንደይ ናይ ሃይማኖት መራሕቲ ኣትዮም እዮም መስለካ ጆርጂያ ክፀቕጠላ ዝያዳ ኣዝየ ድድነቐካቲ ናትካ ኣናላይዝ thank you very much thank you ኤልያስ ያያ ታ ቪድዮ ዝረኣኹማ ናይ IMF ሶርስ እዩ እቲ ሓበሬታ ናይ IMF እዩ ግን ሎሚ ድሒርና ከም ዝረኣናዮ ድማ IMF ንኤርትራ 5 ሳንቲም ከም ዘየለቅሓ ስለዚ ንኤርትራ ከየለቅሓ እቲ ሓበሬታ ካበይ ረኺቦ you can debate a lot ኣነ እቲ ሓበሬታ ካብቲ ናይ IMF ዌብሳይት ንየምፅዮ ስለዚ ክገብራ ካልኣይ ግዜ ካልኣይ ቪድዮ ክገብራ ከለኹ መብዛሕትኡ ግዜ ኣነ ካብ ሶርስ ኣምፅየ እንድየ ዝዛረብ ኣብቲ ሶርስ ዘሎ ሓበሬታ ተዛሪበ ድሓር ግን ከም ዝረኣናዮ ኣብዚ ቻነለይ ብዙሕ ግዜ ኣምፅየዮ ናይ IMF ዕዳ ንባዕሉ ኤርትራ 5 ሳንቲም ናይ IMF ኣይወሰደትን ስለዚ how could they get that information ካልእ ኣርእስቲ እዩ ግን ኣትሊስት ኣብ ዌብሳይቶም ከም ዘሎ ግን ኣርእየ ኣለኹ ጆን ዕድል ክበካ ምናልባት I don't know ኣቢካ ከይህሉ እቲ ስእሊ ግበር እኳ ኢለ ግን ነዊሕ ስለ ዝገበርካ I'm going to give you a chance ተለኻ ተዛረብ ጆን መርሃባ ጆርጆ ድራር ከመይ ኣለኻ መርሓባ ቀፅል ጆን ያ thank you so much ስለ ኩሉ ትበና ሓበሬታ ኣብ ብዙሕ ኢንዲፔንደንት ሚድያታት ከይድና ክንረኽቦ ዘይንኽእል ኩለንተንት መዓልታዊ ዝተዘርባ ኢንተርናሽናል ሪጅናል ኣባኻ ከይድና ኢና ንረኽበን እቲ ንገብሮ ናይ ሚድያታት ሰርች እምሮና ከነስፍሕ ነገራት ከመይ ከይዳ ኣለዉ ኣብ ኢንቨስትመንት ትገብሮ ኩሉ ኣቃሊልካ ነፊኻ ሪፋይን ጌርካ ስለ ተምፃልና እዚ ሜድያኻ ብጣዕሚ ኢና ንፈትዎ ብጣዕሚ ኣብ ሂወትና ሲ ነቲ ሂወት ሚኒማይዝ ይገብረልና እዩ ስለዚ ከምቲ ልሙድ ቀፅሎ ኢና ንብል ስለዚ thank you so much ኣብታ ናይ ቢትኮይን ከዓ
መቸም ወጣጢትካ እቲኻና ጽቡቕ ትኸይድ ኣላ ደስ ይልኒ ክምስክረልካ ደሊ was doing good ብዙሕ ኣነ እኳ ክሳየ ነይረ ኣድሓርሓር እየ ነይረ ግን anyway ጽቡቕ ኣለና thank you so much ኣብኡ ከሎ ከመስግነካ ቢትኮይንና ጽቡቕ ትኸይድ ኣላ ኢንቨስትመንት ኩሉ ጽቡቕ ኸይድ ኣሎ እዛ ናይ ፕረሲደንት እንታይ እያ ኣነ እውን ምሳኻ ይሰማማዐ ኣብ ቢዝነስ ኣብ ገለ እውን ስለ ዘለኹ ምስ ኣሜሪካ ዝበላ ጽቡቕ ቶን ተጠቂሙ ፕረሲደንት ድሕሪ ክንደይ ምስ ኣሜሪካ ዘሎ ጽቡቕ ፖዚቲቭ ቶን ተጠቂሙ ሕጂ እንታይ እዩ ዘርእየካ ኣሜሪካውን ንባዕሎም ካብቲ ማልታይ ፖላር ናብ ካብቲ ባይፖላር እንታይ ዝበሃልቲ ዩኒፖላር ናብ ማልቲፖላር ናብ ማልቲፖላር ይኸይድ ከም ዘሎ ዝተረድኦ ይመስል እቲ ኣሜሪካ ዝበሃል ሓይሊ ሕጂ ፕረሲደንት እንታይ እዩ ወላቲ ዝግበር ናይ ብሪክስ ኢልካ ገለመለታት ኢልካ ዝግበር ናይ ፒአር እምበር ቁም ነገር ዘለዎ ይኮነ ሕጂ ንሕና ስለምንታይ ፕረሲደንት ምስ ናይ ምዕራባውያን ሃገራት ክሰርሕ ተዘይመረፀ ምስተን ኢመርጂንግ ፓወር ዝተኣ ዘለዎ ሓይልታት ምስ ብሪክስ ምስ ገለ ዘይሰርሕ ንብል ምሽ ሕጂ እንታይ ኣብርሂልና ወላ ሓንቲ ናይ ፒአር ነገር እዩ ዝግበር ጽቡቕ ነገር የለን ኢሉ ገሊፅልና ኣሎ ማለት ሕዚ ኣነ ብዛዕሚ ገላፂት ኮይና ረኺበ እያ ብዙሕ ዝነበረኒ ስለምንታይ ዝብል ሕቶታት ምስ ኣሜሪካ ተዘይሰርሐ ምስ ዩሮፕ ተዘይሰርሐ ምስ ቻይና ዘይሰርሕ ምስ ዘሎ ዝትስእ ዘሎ ኢመርጂንግ ፓወራት ዘይሰርሕ ምስ ራሽያ ዘይሰርሕ ገለ ንብል ነርና እሞ ናይ ፒአር ነገር እዩ ወላ ሓንቲ ጭቡጥ ነገር ክገብሩ ኣይክእሉን እዮም ኢልና በዛ መንገዲ እዚኣ ፕረሲደንት ወይ ናይ ኤርትራ ፖሊሲ ናብ ኣሜሪካውን ዝዘንበለ ይመስለና ክንርኤና ብሕጂ ዝመጽእ ዘሎ ዓመት 2 ዓመት ሕጂ እንታይ ብዙሕ ሰብ ዝጭነቕ ብዛዕባ ዶሜስቲክ ዘይገብሩ ገለመታት ይብል ሕጂ እንታይ ምስቶም ዓለም ተቋጻጺሮም ደለው ቢዝነስ ተቋጻጺሮም ደለው ኢንቨስትመንት ምንቅስቃስ ገንዘብ ተቋጻጺሮም ዘለው ሓይልታት ምስኣቶም ዘለካ ዝምድና ኣትሊስት ኣብ ልዕሊኻ ገይሮሞ ዘለው ፀቕጢ ኣትሊስት ሚኒማይዝ ከይገበርዎ ከይተቀራረብካ ዝኾነ ዓይነት ሰፊሕ ቁጠባዊ ነገር ክትገብር ነዊሕ ከምዘይ ትኸይድ ሕጂ ክንህዎ ከይብልናን እንታይ እዩ ነቲ ሓያል ከይኣሰረሲ ኣብ ቤት ሓያል ከይዱ ክዝርፍ ዝደሊ ሰብ የለን ይብል መጽሓፍ ቅዱስ ምስ ኣሜሪካ የሓያል ሃገር ስጋብ ሕጂ ብሕጂ 100 ዓመት ኣሜሪካ ሓያል ኮይኑ ይቕጽል ምስ ኣሜሪካ ዘለና ዝምድና ምስ ምዕራባዊ ዓለም ዘለና ዝምድና ክዕረ ኣለዎ ዘሎ ወጥሪ ክፎኩስ ኣለዎ ዘሎ ፀቕጥታት ሚኒማይዝ ክኸውን ክኽእል ኣለዎ ጽቡቕ ተስፋ ሂብና ኣሎ ሕጂ ቴንክ ዩ ሶ ማች ኣብዚ ጽቡቕ ተስፋታት ኣሎ ብዝመጽእ ዘሎ ዓመት 2 ዓመት ካ ሓቢርና ክንርኤና ማለት ቴንክ ዩ ጆርጆ ኣብ ስራሕ ስለ ዘለኹ ቪድዮ ስታይ ገይረ ይኮንኩን ተረድየካ ጆን ካልኦትም ከመኢልኩም ንፀነየኩም ኣይረኽቦን ቻት ናትኩም እም ሶሪ ገለገለ ሰብ ብፍላይ በዓል ኣሜሪካ ብስራሕ ስለ ዘለኹም ቪድዮ ክትገብሩ ከም ዝሽግረኩም ፈሊጠ ኣም ሶሪ ኣነ ካብዚ ምሳና ኩለት ግዜ ፍልይ ረሲዐ ፀኒሐ ያ ጽቡቕ ዝኾነ ሓበሬታ ሂብካ ጆን ናይ ብሓቂ እቲ ንሕና ንደልዮ ኣብዚ ቻነለይ ብዙሓት መንእሰያት ኣለው እቶም መንእሰያት ድማ ነገራት ሓፂር እዩ ዝሓስብ መንእሰይ ሓፂር ስለ ንሓስብ እኮ እዩ ብባሕርን ብገለን ጌርና መፂና ኣንዊሑ ዝሓስብ እኮ በቲ ንሕና ዝኸድናዮ ኣይከይድን እዩ ጽቡቕ ነገር ኣለዎ እቲ ሓፂር ምሕሳብ ሓደ ግዜ ድማ ሓፂር ሓሲብካ ኩሉ ነገር ይሰልጠካ ማለት ኣይኮነን ኢን ጀነራል እቲ ዝባልካዮ ኣነ ንኣብነት ኣብቲ መጀመርያ ኣብ ናይ ብሪክስ ኣብ ሳውት ኣፍሪካ ኣብ ዝተኻየደሉ ተሳቲፉ ነይሩ እዩ ስለዚ ምስ ቻይና ምስ ራሽያ ብፍላይ ንፑቲን ብቐጥታ ረኺቡ ከዘራርቦ ከሎ ኣብቲ ናይ ራሽያ ማለት እዩ ብዛዕባ እቲ ናይ ግሎባል ሳውዝ ምስ ተዛረቦ ናይ ብሪክስ ኣኼባ ኣለና ናብኡ ዝያዳ እውን ነዚ ትዛረቦ ዘለካ ብሓደ ኮይንና እውን ክንገብሮ ንኽእል ኢና ንዝብል ኣርእሲ ኣብኡ ንሱ ዓዲሞ ንፕሬዚደንት ኢሳያስ ኣብኡ ከይዱ ምስ ረኣዮ ግን ኢሚድየትሊ እቲ ስእሊ ናቱ እቲ ኩነታት ምስ ረኣዮ ናይ ፒአር ናይ ሓደ ሸው እምበር ጌና ናብ ሓደ ዕቱብ ነገር ክኸይድ ከም ዘይክእል ስለዚ ከምዚ ውዱእ ናብ በዓል ብሪክስ ክዝካዕ ዘይከኣለ ካልኩሌትድ ሙቭ እዩ ንኣብዪ ኣሕመድ ዘሊሉ ናብቲ ብሪክስ ስለ ዝኸደ ድሮ ብኣሜሪካ ሓንቲ ሕማቕ ቀያሕ መስመር ተፃሒፋትሉ ለያ ግን መጋበርያ ስለ ዝኾነ ኢትዮጵያ ኩሉ ግዜ ኣድቫንቴጅ ኣለዎ እዩ ናይ ምትዕፃፍ ዓቕሚ ኣለዎ ኤርትራ ግን ነቲ ዘለዋ ባላንሲንግ ኣክት ምስ ቻይና ፅቡቕ ዝምድና ኣለዋ ምስ ራሽያ ፅቡቕ ዝምድና ኣለዋ ግን ኣብቲ ናቶም ታሽሙኻ ከይወደቐት ከላ እቲ ቦታ ናታ ንበይና ገዲፋቶም ህላዋ ጽቡቕ ነጥቢ እዚ ብፍላይ ሕጂ ምስ ኣሜሪካ ክትገብሮ ትደሊ ዘላ ኤንጌጅመንት
نزي أفدقي يخفتيو إرترا ولا كوا مساتن صبوز خنا زمدنا نهلا وخلو بيزن عنا هابتن كل نجار كان عبنا يودق قطن سلز أمريكا قالك كفال عدل كم زلوا أنا خد عوت على تويتر النزي أنا كمان بوست جري يعني أمريكا نزي عدل زي كتك عملوسي زبالة زي نعم هنياتو إرترا ولو كم استينا هجرة تشاينا راشان صبوز زمدنا تلوا وسينا نبأ نقدر كده الله سلز ستيل أمريكا صبغ إنجاج كتجبر تدلي أو يتصمدهم سوير تراح تجبر تدلي أسي عدل سال لوايو بوتاس قريفهم لا لويهم لازم أبحث صبغ نجار خالو لزق المنقدر لينا برجس تي بزعبة أمريكا ولا كوا حق أنت خونه تاريخ أقل بوينت شلل الكام حلافون أما يكف أنت بالمنة تعلنانه because already تي polarize قبرنا كم تسأل لاتي نتوم ترى تراد سرحو حنت عباينة باب زيادة تجارب ناس هنا رسائيات هنا تايلو زيادة ما قدر أسند بها نحن مس أمريكا تبغى صمدوخ نقبر ندلل لنا أقاموني بالله نتزاد اللي متعطس عفات نقبريلو أتزاقم أمريكا ومسير ترانا خسرح تبغى صوتات كتوسط تخليها دليت ونايم سعنتين أمونجو جن لوبي زبحال حيل له لوبي زبحال دمع إمارات زخوف له ما عاد جنزب هالله exactly لأن إمارات مجمريا بشمور قوي تزاريب ولا لومي so we know من عنك عفهم زلا مونجو تلوبي إمارات زخوف له زلوا حيلي أبي أحمدون كابتن زرك كابو زخوف له زلوا إذن تاي فترة له أب أمريكا تي بايتونا أمريكا تي foreign relations بحال تي بجنزب زوار حيلتات نايت منجستي بزعبة إيرترا صبوغ سئل نخي هلوا مس إيرترا زجبر صبوغ نجار نخي جبر عنكف زلون السمخانو تردينا له فلينا لنا يلو لذي ولا كوا أمريكا كابت ستيت ديبارتمنت تريو زلا سنة تبغسو ويون صبوغ تبغسو زلون تمثلوا دونالد ترامب وبعبيو صبوغ نجار كجبر زلن تعلوه صبوغ نجار نخيمت عنك أفتح حيلتات جنا مونجو بستفل عليه من جدي عصوبات كم زلوا ويون تقصيرهم نتي صبوغ نجار نخيمت زعنكفو كم زلوا يزن نجار سلذي نزوم زبالهم سبات اتناي أمريكا جل حماق نجاراتو حق خلقن استزربه كم زي زبل زلوا كنا إيرترا مرحب بمبال أنت أري إيرترا دراما نخسر حسي عدل خفت لهم يخليو زبل جام وتيدقن I'm pretty sure حسيب الله سون بتوين بتي تزرباون تبو جرنا ترانا تيرنا كل كارد تاتنا قديفنا بك أمريكان تزي متيات الناس كموتينا يكونن علامة دحري متيوم سانا خسر عيوم لهم مرحبا أفتقنا كفوتيجن نعتاتهم إدنا نقرنا نتعميرنا قنص بيكوننا زين تجربايو زخانتايو ليفرج كنت كمان لك لما نترايكوين كايسل تكانيو تدلهم سبوت ده لكن مهلاونا زي مهلاونا نباهم زمر كوسا يكون مكيتنا هنقدر نخلي نازبل approach استغت لي مثل باي وجن مالتي من دارو زرقو حدن أنا يمل بسيكت بخون أنا يمل أنك خالو أنا يمل أنك خالو ورصيك أنا يمل أنا قتلت أنا يمل أنا مود حامط أنا يمل أتحقون منه دوز بلا أتحقون متكر أنا وأنت زي سكر حتوري بلقم ودي إرن أنا يمل أنا دلاي سناي سخا سنف كويلو أنا يبل قزم كمبسا أنا انتلقى يبلون أبسا أنا يبل أنت حالتي أنا يبل كلنا أتكعب أنا يبل كلنا أتكعب أنا يبل أنت حالتي أنا يبل حالتك يعبي أنا تلقى يبلون أبسا أنا يبل قزم كمبسا أنا تلك سايكونا نتعنا زنق فتحي زغنعك خمقنا أنا يبل أنت الخصاصنا ويتقدلي أنت قويت فنا أنا تلك أيكونا نتعنا زنق فتحي زغنعك خمقنا أنا يبل
أنت نخصصنا أنت إريتراوي سببا مرحاوي يبلون أبس قوزهم كمملس